ንኡስ መደብ ዓለም ስነ ጥበብ ቀጺላ ተቓሪባ ኣላ። ናይ ሎሚ ጥበብና ኣብ ዝሓለፈ ሰሙን ዝተመረቐት ኣልቡም ናይ ሙዚቃ ናይ ድምጻዊ መንግስተኣብ ሃብተገርግሽ ተጋይሸ ማለት እዩ። ናባኹም ከነብላ ኢና። መንግስተኣብ ሃብተገርግሽ ክሳብ ሎሚ ብትግርኛን ብኩናማን ክተርፍ ዝጸንሐ ደራፋይ እዩ። ክሳብ ሎሚ ድማ ብርክት ዝበለ ስርሓቱ ተዓዚብና ኣለና። ንሎሚ ድማ ብዓይነታ ንፈለማ ዝኾነት ብትሽዓተን ብሄራት ሃገርና፣ ብቋንቋ ትሽዓተን ብሄራት ሃገርና ማለት እዩ፣ ዝተደርፈን ዝተዘየመን ደርፍታት ሒዛ እያ ዘላ እዛ ኣልቡም እዚኣ ማለት እዩ። እንታይ ይመስል ትሕዝቶኣ፣ ደርፍታታ ከመይ ይመስል፣ ገጠምታን ዘየምታን በዓል መን እዮም? ብሓባር ንተዓዘቦ። ናብ ፌሩዝ ቢንያም ከስክረኩም እየ። ጅገርኪ ኣላ ክባብየ ለይሊ ጨለም፣ ሕላም ዕራይ ከረም ዶልካ ዘልም። እንዲ ፍትን ድጋ ክናየ ትልም፣ ዲማ ትትራይን ኢለብ ሕለም። ጅገርኪ ኣላ ክባብየ ለይሊ ጨለም፣ ሕላም ዕራይ ከረም ዶልካ ዘልም። እንዲ ፍትን ድጋ ክናየ ትልም፣ ዲማ ትትራይን ኢለብ ሕለም። ብሉጽ ስራሕ ከተቕርብ ትሓልፎም ጻዕርታት ዓቕልን ብልሓትን ዝሓቱ ፈተንቲ እዮም። ነዚ ኩሉ በዲሆም ከኣ ካብ ዝተጸበኻዮ ንላዕሊ ስርሓት ዘቕርቡ ኣይተሳእኑን። ነዚ ዘረጋግጸልና እምበኣር፣ እቲ ኣብ ዝሓለፈ ሰሙን ዝነበረ መመረቕቲ ኣልቡም ናይ መንግስተኣብ ገብረገርግሽ ክኸውን። እዛ ኣልቡም ኣሕላም ብዝብል ስያመ ዝተሰየመት ኮይና፣ ብትሽዓቲኤን ቋንቋታት ብሄራትና ዝተዳለወት እያ። ንኹለን ብሄራትና ዝውክል ግጥምን ዜማን ኣሳንዩ እምበኣር፣ ንመጀመርታ ግዜ ኣብ ሃገርና ንኹለን ብሄራት ወኪሉ ዝዘየመ ክኸውን ዝበቕዐ። ብሓፈሻ፣ ብዛዕባ እዛ ኣልቡምን እቲ ብዘደንቕ መልክዕ ኣብ ሲኔማ ሮማ ብቐጥታዊ ሙዚቃ ፈነወ ዝቐርቦ ምርኢትን ዝድህስስ ትሕዝቶ ናባኹም ክነብሎ ኢና። ሰናይ ምክትታል። ኣሕላም ውጽኢት ማለትሲ ከምዚ ኣሕላም ማለት ቃል ብቓሉ ብቋንቋ ዓረብ ሕልምታት ማለት እዩ። ሕልም እንድሕር ኢልካስ እንድሕር ደኣ ተኣኪበንሲ ኣሕላም ይኾና ማለት እዩ። ፕሉራል ክኾና ከለዋ። ሕጂ ነቲ ብዙሕ ሕልሚ እዩ ዘለኒ ኣብ ስነ ጥበብ። ነቲ ገለ ክፋል ናይ ሕልምታተይ ግን ዝገበረቶ ወይ ድመለሰቶ ኮይኑ ስለ ዝተሰማዓኒ ኣሕላም ክብላ ወሲነ ነታ ኣልበም ማለት እዩ። ኣሕላም ናይ መንግስ ውጽኢት ሕልምታት ገለ ክብላ ደልየ ማለት እዩ። ሕጂ ከምኡ ሓሲበ ወላ ገለ ንእሸይ ዛንታ ገለ ዘኪረ ሽዑ ኣብ 99 ዝነበረ፣ ኣብ ተሰነይ ኣብ ዝነበርኩሉ፣ ተምሃራይ ኣብ ዝነበርኩሉ እዋን ገለ ዝነበረ ዛንታ ዘኪረ ገለ ምስቲ እንታይ ሽሙ ክኸይድ ትኽእል ገለ ዝሓናጠጥክዎ ገለ ነይሩ ገለ። ሽዑ ንሱሌማን ኣሕመድ ሳፈራ ማለት እዩ፣ ንዓስከ ኣሕላም ትብል ግጥሚ ግበረለይ። እንታይ ደኣ ሓሲብካ ኢልኒ። ከምኡታት ገለ በቃ ማለትሲ ብትግርኛ ዝገጠምኩ ኣላ እንድያ። በቃ ከምዝን ከምዝን ዓይነት ዛንታ ዘለዎ ኣብቲ ደርፊ ክስማዕ ክእል እዩ ማለት እዩ። ገለ ምስ በልክዎ እሱ ኸኣ ዳርጋ ኣየሕደራን ክብለኪ ክእል እየ። ካብታ ዝነገርክዎስ በቃ ተቐላጢፉ ገይርወን። እሞ ኸኣ ክፍተዋ ከመዓት ቃላት ገለ መለ ገይሩስ ሒዝለይ መጺኡ ማለት እዩ። ዜማ ገይረ ገለ ምስ ሰራሕኳ ብጣዕሚ ፈትየያ። ትም ኢለ ክደጋግማ ይውዕል ነይረ ገለ ማለት እዩ። ሽዑ በቃ እሳ እታ ኣሕላም እታ ኣርእስቲ ናይታ ኣልበም እውን ናይታ ጀሚርያ ዝጸናሕኩ ኣልበም እውን ኣሕላም ክትከውን ከም ዘለዋ ብኡ ወዲኤ ማለት እዩ፣ ብኡ ዛዚመ ማለት እዩ። ሕጂ እታ ፖስተር ከኣ ጽቡቕ ገይሩ ቀሪቡ ንዝረኣያ ሰብ ናይ ብምሉአን ቋንቋታትና ውክልና እያ። እታ ዛንታ የዕሊልኒ ንዓይ ከመይ ምዃና ሕጂ ፈታዊቱ ነይራሲ ብሓንሳብ ኣብ ጽቡቕ ነገራት የሕሊፎም ብድሕሪኡ ንደገ ምስ ከደት ቀጻሊ ሕልሚ ይመጽኦ ንመንክስ። ሕጂ እቲ ሕልሚ እንታይ እዩ? ኩሉ ግዜ ቤሎ ተኸዲና ክትምርዖ ከላ ገለ መለ ጥራይ ድሓልም። ሕጂስ ከምዚ እሞ እቲ ዝረኣየኒ ክስታይስ እንታይ ትገብር ገለ ምስ በለኒ ሽዑ እታ ግጥሚ ኣሕላም ትብል ኣርእስቲ ሂበ ብኸምኡ እየ ሰሪሐያ ማለት እዩ። ብድሕሪኡ ሓንሳብ ስቱድዮ ከድና ምስ መላእናያ እታ ዜማ ዝገበረላ ጽብቕቲ ዜማ ነይራ። ብዙሕ ገይረ ሽዑ ብድሕሪኡ ከይሰማዕክዋ ከምዚ መፋጅኣ ሳፕራይዝ ገይርለይ ሰማዕክዋስ ጽብቕቲ ካብቲ ዝሓሰብክዎ ንላዕሊ ጽብቕቲ። ላለይ ወላሌና፣ ለይ ወላሌና፣ ኣሕላም ሽበቢና። ላለይ ወላሌና፣ ለይ ወላሌና፣ ኣሕላም ሽበቢና። ስደት ሕሱም ዝመጋገይ ቀንዲ ጥልመት ገይሩሎ ብዙሕ ሰብ። ሎሚ ዶ ጽባሕ ንራኸብ ናበለ ትዘፍቅሮስ ኮይኑ ጸንሕ ናይ ሰብ። ላለይ ወላሌና። ኣብ ሕልሚ ርእየኪ ዘየትድፋ ትድፋ ሊከጃል ልብለኒ ልብለኒ ወዴት ተካዕዳ። ላለይ ወላሌና፣ ለይ ወላሌና፣ ኣሕላም ሽበቢና። ላለይ ወላሌና፣ ለይ ወላሌና፣ ኣሕላም ሽበቢና። ጠሊም ከይትኹኒ፣ ጠሊም ከይትኹኒ፣ ከይሰዓር ልበይ፣ ከይሰዓር ልበይ። ፍቕርኽን መኣዛ፣ ፍቕርኽን መኣዛ፣ ኣይወፅእ ካብ ደመይ፣ ኣይወፅእ ካብ ደመይ። ጠሊም ከይትኹኒ፣ ጠሊም ከይትኹኒ፣ ከይሰዓር ልበይ፣ ከይሰዓር ልበይ። ፍቕርኽን መኣዛ፣ ፍቕርኽን መኣዛ፣ ኣይወፅእ ካብ ደመይ፣ ኣይወፅእ ካብ ደመይ። ፍሉይነት ናይቲ ኣልቡም ልክዕ ከምቲ ኣሕላም እንድያ ትብል ተሓቂፋቶ ዘላ ጥበባዊ ስራሕ እዩ እቲ ፍሉይነታ። ንትሽዓተ ብሄራት ናይ ሃገርና ወኪላ እያ ቀሪባ ዘላ። ብሓደ ስነ ጥበባዊ፣ ብሓደ ድምፃዊ ዝተሰርሐ ስራሕ እያ። ሕጂ ቅድሚ ሕጂ ምናልባት ክልተ ሰለስተ ቋንቋታት ዝሓዛ ኣልቡማት ንርኢ ነይርና ንኸውን ኣብ ገለገለ። ክሳብ ትሽዓተ ብሄራት ዝሓቆፈት ኣልቡም ግን ክሳብ ሕጂ ኣይረኣናን ማለት እዩ። ሓደ እቲ ቀዳማይ ፍሉይነታ ንሱ እዩ። መንግስተኣብ ካብቲ ናይ ኣደ ቋንቋኡ ሓሊፉ ብዝተፈላለዩ ቋንቋታት ክደርፍ ንዕዘቦ ኢና። ነዛ 5 ዓመታት ዝወሰደትሉ ኣልቡም ብዘደንቕ መልክዕ ከቕርባ ክኢሉ እዩ። ጻዕሩ ከንቱ ከም ዘይኮነ ዘረድኣካ እውን እቲ ገላጺ ግጥምታትን ካብ ናይ ብሄራትና ዘይወጸ ዜማታትን ምስቲ ዘደንቕ ድምጹ ተሳንዩ ዘፍረዮ ስርሓት እዩ። እቲ ኩሉ ክፍትን ዝብል ባህርያቱን ውህደት ናይ መሳርሕቱን ተሓዊሱ እዩ ነዚ ሕጂ ኣቕሪብልና ዘሎ ብሉጽ ስራሕ ክቐርብ ዝሓገዞ። እንዳወሰኽኩለንሲ ክኸይድ እኽእል እየ ኢለ። እቲ ቅኒታት ገለ ከዓ ኩሉ ግዜ ኣብ እዝነይ ስለ ዝሰምዖ ዝነበርኩ እቲ ቅኒታት ናይ ህርመታት ይኹን ቅኒታት ይኹን ናይዞም ብሄራትና፣ ናይቶም ዝበዝሑ ብሄራትና ኩሉ ግዜ ታሽሙ ኸውን ነይረ፣ ይምሰጥ ነይረ ማለት እዩ። ሕጂ ነዚ ቅኒታት ተጠቒመ፣ ነዚ ህርመታት ተጠቒመስ ክውስኽ ክኽእል ኣለኒ። ሕጂ ካብኣ ውስኽ ኣቢለ ካልእ ቋንቋታት ገለ ውስኽ ምስ ኣበልኩ ዳርጋ ጽቡቕ እንዳተሰማዓንን ታሽሙ እንዳኾንኩ ከይደ ማለት እዩ። ኦኬ፣ እሞ ህርመታት ጥራሕ ደይኮነ፣ ቋንቋ ጥራሕ ደይኮነ፣ ዋላ ቅኒት እውን ክውስኽ ኣለኒ ኢለ ማለት እዩ። ገለገለ ካብ ቅኒታት ናይ ዓድና ደባርዋይ፣ ሸምበር፣ ቤሳይ ገለ ዝበሃል ካብኡታት ገለ ከይተረፈ ገለገለ ነገራት ታሽሙ እንዳገበርኩ እንዳወሰኽኩላ ገለ ከይደ ማለት እዩ። ኣዝያ ማለት እንዳጣዓመት ከይዳ። ኣነ ኸዓ ክንድዚ ቋንቋ ተሪፈናኒ፣ ክንድዚ ቋንቋ ተሪፈናኒ ገለ እንዳበልኩ ታሽሙ እንዳገበርኩ ከይደ። በዚ ኣጋጣሚ እዚ ንኣቶ ዘምህረት እውን ከመስግኖ ደሊ። ምኽንያቱ ዳርጋ ሽዱሽተ ቋንቋታት ገለ ምስ በጽሓስ ተማዊትካሲ ወስኸለን ይብለኒ ነይሩ። ኣጆኻ ድማ ይብለኒ ነይሩ ማለት እዩ። ነዚ ደረጃ እዚ ንኽበጽሓ ገለ ብጣዕሚ ዓቢ ተራ ተጻዊቱ ክብሎ ክእል እየ ማለት እዩ። ከም ሙዚቀኛ ኾንካ ብትሽዓቲኤን ቋንቋታት ብሄራትና ከምዚ ዓይነት ስራሕ ከተቕርብ ቀሊል ኣይኮነን። ኣነ ሕጂ ኩሉ ግዜ ዋላ ክዛረብ ከለኹ ኩናማ ብሄረይ እንድየ ዝብል። ምኽንያቱ እንድሕር ደኣ ዓብየሉ፣ እቲ ባህሊ እንድሕር ደኣ ፈሊጠዮ፣ ኣብቲ ማሕበራዊ ህይወት ምስኦም ኣትየ እንድሕር ተመጊበ፣ ምስኦም ደቂሰ፣ ኩሉ ህይወተይ ምስኦም እንድሕር ደኣ ይነብር ነይረ፣ እሞ ኸዓ ኣዝየ ዘፍቅሮም ብሄር እንድሕር ደኣ ኮይኖምሲ፣ ብሄረይ ክብሎም ግድነት ስለ ዝኾነ ማለት እዩ። ሕጂ ኩሉ ግዜ ናይ ዓድና ብሄር እንድሕር ኮይኑ ከዓኒ ንዓይ ብምሉአን እተን ብሄራትሲ ብሄረይ እየን ኢለ እየ ዝኣምን ማለት እዩ። ብዝያዳ ምሻሎ ነዚ ስራሕ እዚ ክሰርሖ ምስ ጀመርኩ ከዓኒ ኣዝየ ከምዚ ፍቕሪ ኣብቲ ስራሕ ይኹን ኣብቶም ነቲ ስራሕ ዝሰርሑለይ ዝነበሩ ስነ ጥበባውያን ይኹን ገለ እንዳበለ ከይዱ ማለት እዩ። ዘለኒ ተገዳስነትን ፍቕርን ማለት እዩ። ሕጂ ካብ ከምኡ እዩ ድብገስ እቲ ሓሳብሲ። ኣነ ወላ ካብ ትግርኛ ኣቦን ኣደን ወላ እንተመጻኹ ነቲ ተሪፉ ነቲ ካልእ ቋንቋታትን ብሄራትን እውን ምሻሎ ከም ናተይ ክወስዶ ክኽእል ኣለኒ። ዝኾነ ይኹን ስነ ጥበባዊ ከዓ ከምኡ ክሓስቦ ክኽእል ኣለዎ። ብጣዕሚ ሕጉስኒ። ብምንታይ እሞ ምስ መን እሞ ክገልጸሉ ነዚ ዕድል እዚ ከዓ ኣጋጣሚ ረኺበ መንግስተኣብ ነዚ ከምዚ ዓይነት ስራሕ ብምስራሕካ ኮንግራጁሌሽን፣ እንኳዕ ኣብዚ ኣብቅዓካ። ዝያዳ ከማን ክሰርሕ ምዃኑ ይኣምነሉ ስለኾነ። ኣነ ሕጂ ቅድም ቀዳድም ከምዚ እቲ ሰሪሐዮ ዘለኹ ንዓይ ዕግበት ገይርለይ ኢለ እየ እንታይ ሽሙ ዝገብር። ንዓይሲ ኣዝዩ ጽቡቕ ዕግበት ፈጢርለይ ኣሎ። ዝኾነ ይኹን ስነ ጥበባዊ ከዓ መጀመርያ ነቲ ዘለዎ ዕግበት እንድሕር ደኣ ከንጸባርቕ ክኢሉ፣ ብድሕሪኡ ናይቲ ሰማዒኡ ጉዳይ ይኸውን ማለት እዩ። እንድሕር ደኣ ተሰሚዐ፣ ኣነ እንድሕር ደኣ ጽቡቕ እንታይ ሽሙ ገይረ፣ ወላ ካልኦት ስነ ጥበባውያን እውን ክስዕቡኒ ምዃኖም ይኣምን እየ ማለት እዩ። ሕጂ ምሻሎ ከምዚ ስለ ዘይተሰምዐ ገለ እውን ኣይክብልን እየ እንተ ደኣ ተደይ ተሰሚዑ ማለት እዩ። ኣነ ግን ብዝተኻእለኒ መጠን ጽቡቕ ገይረ ሰሪሐዮ ስለ ዘለኹስ ክስማዕ እዩ ዝብል ሓሳብ ኣለኒ ማለት እዩ። መጀመርታ ቅድሚ ናብኡ ምግላጸይ፣ ከምዚ ዓይነት መደብ ምርኣይ ኣዝዩ ብሉጽ እዩ። ምኽንያቱ ኣብዚ ግዜ እዚ ዝኾነ መንእሰይ እንድሕር ደኣ ርኢናዮ ናብ ሾው ጥራይ እዩ ዝኸይድ ዘሎ። ንትሽዓቲኡ ብሄራት እሞ ከኣ ንሃገርካን ህዝብኻን ዘጸውዕ ክብሪ ዘለዎ ስራሕ ክትሰርሕ ተኣምር እዩ። በዚ ኣጋጣሚ ንመንግስቲ ከመስግኖ ይደሊ። ካልኦት ዓበይትን መንእሰያትን ስነ ጥበባውያን እውን ከምዚ ዓይነት ናብ ኣልቡም ገጾም ተመሊሶም ዓበይቲ ስራሓት ከርእዩና ተስፋ እገብር። ከምኡ ስለ ዝኾነ ከኣ ናብቲ ዝሓተትክኒ ሕቶ እንድሕር ተመሊሰ፣ እቲ ትልሂት ፍሉይ እዩ። ዋላ ንኣብነት እታ ጆና ትብል እንድሕር ርኢናያ፣ እቲ ጎዳኢ ልምድታትሲ ክእለ ከም ዘለዎ ትገልጽ ትልሂት እያ። ምስ ሰማዕናያ፣ ዋእ፣ በቃ እዚኣስ ክገብረላ ኣለኒ ተብል እያ፣ ፍልይቲ እያ። እሞ ኸኣ ብናይ ቋንቋ ኩናማ ኮይኑ ናብ ትግርኛ ተተርጒሙ ዝተሰርሐ እዩ። ሕጂ ኣዝዩ ደስ ዘብል መግለጺታት ምስ ገበርካሉ ኸኣ ኣህላኺ ነይሩ፣ ግን ብኡ መጠን ከኣ ዝግብኦ ስራሕ ስለ ዝኾነ ኣብ ኩለን እተን ትልሂታት ማለት እዩ ብተዛማዲ ብሉጽ ስራሕ ተሰሪሑ ኢለ ተስፋ እገብር። ኣብ ዓዲ ሸጋለ ናጽብቕቲ ጎርዞ ክትዓቢ ድሪኤያ ብሕማም ዛር ክትቀንዞ ኣዝየ ደንጊጸላ ናረዓደ ውሽጠይ ትረኣየነላ ክሳብ ሎሚ ብዓይነይ ብሕማቕ ልምድታት ዘሰቕያ ኣካላ ጸኒሕዋ እምበር ንሳስ እንታይ ገይራ ክሰዓር ኣለዎ ዝለካ ብባህሊ ምምህሮን ፍልጠትን ድኹም ባህሊ ነብለ። መንግስተኣብ ኣቐዲሙ ክልተ ኣልቡም ምቕራቡ ዝዝከር እዩ። እንተኾነ ግን እዛ ሕጂ ዘቕረባ ኣልቡም ፍሉይነት ዝበዝሓ ገይሩ እዩ ኣቕሪብዋ። ኣብተን ዝሓለፋ ክልተ ኣልበመይ ሕጂ ካብአንሲ ኣዝያ ትፍለ። ምኽንያቱ ከም ዝብለክ ዘለኹ እቲ ቅኒታት ክብለክ ዝጸናሕኩ ኣብተን ቅድም ኢለን ዝጸንሓ ኣልበማተይ ኣይተጠቐምኩለንን። መሳርሒታት ሙዚቃ እውን ንባዕሉ በዓል ኣባንጋላ፣ በዓል ረባባ፣ ገለ መለ ገለስ ኣብዚ ኣልበም እዚ በቲ ዝሓየለ መልክዑ ተሰሪሑሉ ኣሎ ማለት እዩ። በዓል ጭራ ዋጣ ገለ። ኣብተን ቅድሚአን ዝነበራ ኣልበማተይ ግን ከምኡ ኣይነበረን። ምስቲ ዘሎ ዝዓዲ እንታይ ሽሙ፣ ብፍላይ እታ ቀዳመይቲ ምስቲ ንዕዳጋ ይምጥን እዩ ዝበሃል ዓይነት ኣሰራርሓ ገለ ምስኡ ክትከይድ ኣለካ፣ ምስቲ ጓይላ ክትከይድ ኣለካ ስለ ዝተባህለ ዳርጋ እቲ ዝበዝሐ ዓብላሊ ዝኾነ እንታይ ሽሙ ናታ ናይ ጓይላ መልክዕ ሒዛ ዝመጸት፣ ዋላ ዘመናውነት እንተሃለዋስ ናብኡ ገጻ ዝኸደት እያ ነይራ ማለት እዩ። ብድሕሪኣ ከዓኒ ሓንቲ ከም ወይኒ ትብል ስራሕ ሰሪሐ ኣለኹ። እሳ እውን ብኣርባዕተ ቋንቋታት ተጠቒመ ሰሪሐያ ማለት እዩ። ኣብኣ እውን ክንድዚ ናይዚኣ እንታይ ሽሙስ ኣይተጠቐምኩን፣ ናብቲ ባህሊ ብዓሚቑ ኣትየ ገለስ ኣይሰራሕኳን ማለት እዩ። እዚኣ ግን ኩሉ ማለት እቲ መሳርሒ ሙዚቃታት ኣለዋ። እቲ ቅኒታት እውን ገለገለ ካብቲ ቅኒታት ተጠቒምና ኣለና። ህርመታት እውን ዳርጋ ናይ ነፍሲ ወከፍ ብሄር ህርመታት ኣብዚ ተጠቒምናሉ ኣለና። ዋላ በቲ ገለገለ ናይ FL፣ ናይ ኤሌክትሮኒክስ ሙዚቃ ዋላ ይኹን እምበር ተጠቒምናሉ ኣለና ማለት እዩ። ቋንቋ ድማ ብዓብዩ ነቲ ቋንቋታት ከይተረፈ እንታይ ሽሙ ገይረ ተጠቒመሉ ኣለኹ ማለት እዩ። ሕጂ እዚ ፍሉይ ክገብራ ክእል እዩ ካብተን ቀዲመን ዝጸንሓ ኣልበመይ ማለት እዩ። ሓደ ካብቲ ንሱ ናቱ ከምቲ ኮኾብ ዝበሎ ወዲ ፈራዳይ ኩሉ ዓይነት ሙዚቃ ስለ ዝጻወትን ማለት ደርፍታት ካብቲ ናቱ ብሄር ውፅእ ኢሉ ኣብቲ ዝዓበየ ከባቢ ስለ ዝደርፍ ፍሉይ ይገብሮ ንዕኡ። ሕጂ እዚ መደብ እዚ ናይ ትሽዓተ ብሄራት እየ ከዳልዎ ምስ በለኒ መፅየ ማለት እዩ። ሕጂ ከምዚ ዓይነት ብላይቭ ሾው ህያው ድልዎ ሓቂ ዓንተወይ ኣናውንስ ክገብር ከሎ ህያው ሙዚቃ ኣነ ኣዝዩ ስለ ዘገድሰኒ እየ መፅየ። ብጣዕሚ ከዓ ፅቡቕ ነይሩ። ተዘይተጋግየ ፊውዥን እዩ ዝበሃል፣ ናይ ዝተፈላለየ ዓይነት ብሄራት ኣመቓሪሕካ ኣወሃሂድካ እንተላይ ጃዝ ወሲኹሉ እቶም ተላሃይቲ ንፉዓት ዋላ እቲ ኣለባብሳ ኩሉ ሰሓቢ ነይሩ። ዝያዳ ግን ሙዚቃ ፈትየዮ ሓቂ ሓይሽ። ኣብዚ ኣብ ሲኔማ ሮማ ዝገበሮ መመረቕታ ብቐጥታ ምስ ተዓዘብቱ ብምርኻብ እዩ ኣቕሪብዎ። ማለት ላይቭ እዩ ነይሩ። ብተወሳኺ ነቶም ናይ ትሽዓተ ብሄራት ልብሲ ለቢሶም መሳርሒ ሙዚቃ ዝጻወቱ ዝነበሩ ሙዚቀኛታት ተዓዚብካ እውን መደቡ ከይጀመረ መልእኽቱ ክትርዳእ ኣየጸግመካን። ካብዚ ሓሊፉ ነቲ ን5 ዓመት ዝጸዓረሉ ኣልቡም ነቶም ኣብዚ መደብ ዝመጹ ብናጻ እዩ ዓዲልዎም። እወ ሕጂ ከምዚ ምሻሎ ነቲ ኣልበምሲ ቀደም ብናስትሮ ብሲዲ ገለ ጌርካስ ይሽየጥ ነይሩ እዩ ናብ ሰባት ገለ። እዚ ግዜ እዚ ግን በቃ ግዜ ሸርኢት እዩ። ብሸርኢት ጌርካ ኢኻ ንሓደ እንታይ ሽሙ ተብሎ ገለ ምሻሎ። ብሸርኢት ጌርካስ ዋላ ነቲ ሸርኢት ንኽጽበየካ ከማንሲ ዓቕሊ ናይ ሰባት ዳርጋ እንዳተወደአ ኣብ ዝኸደሉ ዘሎ እዋን ኢና ዘለና ገለ ማለት እዩ። ሕጂ ምስቲ ግዜሲ በቃ እንታይ ሽሙ ክኸውን ኣለዎ፣ ክትከይድ ኣለካ ኢለ እንታይ ሽሙ ገይረ ተሃዋኽ ኣለኒ ማለትሲ ነዚ ስራሕ እዚ እንድሕር ደኣ ሰሪሐዮስ ናብ ሰባት ክበጽሕ ክኽእል ኣለዎ። ምኽንያቱ 5 ዓመት ዝገበረት ኣልበመይ እንድሕር ደኣ ሓቒፈያ ድድቅስ ኮይነ ነቲ ካልእ ብሕጂ ክሰርሖ ድሓስብ ሓሳባት እንዳደስከለትንን ገለን እያ ክትከይድ ጀሚራ ማለት እዩ። ሕጂ ስለ ዝኾነ በቃ ክትወፅእ ክትክእል ኣለዋ። ኣብዚ ኣጋጣሚ እዚ ከዓኒ ከይመስገንኩ ክሓልፍ ዘይደሊ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ማለት እዩ። ብጣዕሚ ከመስግኖ ይደሊ። ከምዚ ዝኣመሰለ ስራሕ ሰሪሐስ በቃ እንታይ ክገብሮ ምዃነይ ኣይፈለጥኩን፣ ግን እንድሕር ደኣ ተኻኢሉስ ከመርቓ ደልየ ምስ በልኩስ ኣብቲ ምጥማቓስ ሓጊዝኒ ማለት እዩ። ኣጆኻ ክነተባብዓካ ኢና፣ ዘድልየካ ነገራት እውን ክንቅርበልካ ኢና ነቲ ንዓኣ ምምራቕ ዝኸውን ገለ ኢልኒ ዓቢ ዝኾነ ደገፍ ድማ ሂብኒ ማለት እዩ። በዚ ኣጋጣሚ እዚ ከምዚ ምስጋናይ መወዳእታ የብሉን ማለት እዩ። ብሓፈሻ ንኮሚሽን ባህልን ስፖርትን ኣብኡ ዘለዉ ኣባላትን ካብ ልቢ የመስግኖም። ሕጂ እሳ እያ እታ ዕላማ እምበር ንሰብ እኮ ብነጻ እየ ነቲ ሲዲ ሂበዮም እምበር ኣነ ዝተኸፈልክዎ ታሽሙስ የብሉን ማለት እዩ። ግን ፍቕሪ ናይቲ ስነ ጥበብ ስለ ዘለኒ ነቲ ብፍቕሪ ዝረኸብክዎ ካብቶም ካልኦት ብሄራት ካብ ገጠምቲ ይኹን ካብ ዘየምቲ ይኹን ብፍቕሪ ዝረኸብክዎ ስራሕሲ ናብ ህዝበይ ከኣስ ብፍቕሪ ከሕልፎ ስለ ዝደለኹ እየ እንታሽሙ ገይረ ማለት እዩ። ፍቕሪ ዋጋ ኣይክፈሎን እዩ። ብሸርኢት ተገይሩ ክሓልፍ ከሎ ከዓ በቃ ማለትሲ ነቲ ዘሕልፈሉ ዘለኹ ሰብሲ ስለ ዘፍቅሮ ጥራሕ እየ ዘሕልፈሉ ዘለኹ ማለት እዩ። ዝነኣድ፣ ማራ ዝነኣድ፣ ኣዝዩ ዝነኣድ ስራሕ እዩ። ኣነ መንግስቲ ከማን ከመይ ገይሩ ከምኡ ክኢልዎ ኣሎስ ኣይተረድኣንን። ምክንያቱ ከቢድ እዩ እዚ ክሰርሖ። ሕጂ በቃ ኣዝዩ ዝነኣድ እዩ። ንዓና ኸዓ ቁሩብ ነገራት ምሂርና ኣሎ ካብኡ ማለት እዩ። ብጣዕሚ ብሉጽ ምርኢት። ናይዛ ሾው ብሉጽነታ ከምቲ ዝበልኩኺ ገለ ሓደሽቲ ቅድታት ርኢና ማለት እዩ። እታ ቀንዲ ብሉጽነታ። ሙዚቀኛ ኸዓ ላይቭ ሾው እዩ መቐረቱ ገለ ዝበሃል። ምስ ህዝቢ ርክብ ኣለካ ኣብ ላይቭ ሾው። ሕጂ ብዚ ካልእ ላይቭ ሾው ኢልና ንመልኦ ኣብ ዩቲዩብ ዝጸዓን ገለ መለሲ ኣብ ብምሉኡስ ህዝቢ የለን ምሳና። ብሰንኪ እታ ኮቪድ እንድያ ከምኣ ኮይና ነይራ፣ ግን ተለሚዳ። ኣብ ዕጹው ማዕጾ ተለሚዳ። ሕጂ እሳ ተገዲፋስ ናብዚ ደረጃ እዚ የምጹና ኣለዉ እሞ ርዱእ እዩ እቲ ኣድቫንቴጅ ማለት እዩ። 12 ብሉጻት ደርፍታት እዩ ሰሪሑ ዘሎ። 12 ብሉጻት ደርፍታት ኣብቲ ቅድም እኮ ብኣልቡም ኢኻ ትገዝኦ። ብሸርኢት ከስግረልካ ከሎ ክሳብ ክንደየናይ መስዋእቲ ይፍጽም ከም ዘሎ ርድኣካ። እዚ ንኣብነት በዓል ሓዳር እዩ፣ በዓል ሞያ እዩ፣ ብዙሕ ስራሓት ኣለዎ። ሓንቲ ደርፊ ንክትሰርሕ እንታይ ዓይነት ሃልክታት ትሓልፍ፣ እቲ ዝፍትኖ ይፈልጦ፣ እቲ ዝግምቶ እውን ይግምቶ እዩ ማለት እዩ። ናይ 12 ደርፍታት ግና ብሸርኢት ገይሩ ከስግረልካ ከሎ፣ ላይፍ ከርእየካ ከሎ ቀሊል ኣይኮነን። ኣብዚ ዝክረኒ 2015 ሓቢብ ከይታ ዝበሃል መፂኡ ነይሩ፣ ንምድማቕ መዓልቲ ናፅነት ማለት እዩ። ውዕውዕ መንፈስ ነይሩ። ንዕኡ ዘኻኺሩኒ ክብለኪ ዘለኒ እቲ ዝነበረ ህሞት ማለት እዩ። መንግስተኣብ ካብ ምፍራይ ሓሊፉ ኣብ ዘዳለዎ መመረቕታ ዝተፈላለዩ መሳርሒ ሙዚቃ ክጻወት ተዓዚብና ኢና። እቲ ውህደት ናይ ኣእዳዉ ምስ መሳርሒ ሙዚቃን ነቲ ኣእዳዉ ዘውጽኦ ድምጺ ሓልዩ ዝስዕብ ድምጹን ኣሰንዩ ክዓዪ ምዕዛብ እውን ኣብቲ ምርኢት ኣደናቒ ካብ ዝገብሮ ነጥቢ እዩ። መሳርሒ ሙዚቃ ሕጂ እታ ኣብ ቋንቋ ብዳዊት እንዳደረፍኩ ከለኹ ሃርሞኒካ ተጠቒመ ነይረ። እሳ ሕጂ እታ ቀዳመይቲ መሳርሒ ሙዚቃ ኣቦይ ትገዝኣለይ እያ። ሕጂ በቃ ብኣኣ ገይረ መጀመርያስ ነቲ ኖታታት ናይ ሙዚቃስ ብኣ ገይረ ሃሰስ ኢለዮ ካብ መጀመርታ ማለት እዩ። ኣብ ኣንጋላ ዳሕራይ ከምዚ ናይ ኩናማ ክደርፍ ምስ ጀመርኩ፣ ከምዚ ካብ ሳዕሳዕካ ተቋጻጸ ዝበሃል ገለ ምሽ ኣሎ፣ ጻዕርታት ክገብር ኣለኒ። ድሕር ክገብር ኮይነ ከኣኒ ነቲ ደሎ መሳርሒታት ገለ ከኣ ተኣሽሙ ክገብሮ ኣለኒ ስለ ዝበልኩ፣ ኣብ ኣንጋላ ከኣ ኣብዚ ቀረባ እዋን እየ ተኣሽሙ ገይረያ ገለ፣ ደሓን ከኣ ከይደ ማለት እዩ። ሕጂ ጊታር እጻወት እየ፣ ክራር እጻወት እየ። ኣብቲ መድረኸ፣ ኣብዛ ናይ ትማሊ መድረኸ ደይተጠቐምኩሉ እምበር፣ ኣብ ዝኾነ ይኹን ግዜስ መሳርሒታት ንምምላኽ ብዙሕ ግዜ እየ ድወስድ ማለት እዩ። ጻዕርታት ትገብር እየ ገለ፣ ደራፋይ ኮንካ፣ ዜማ ተውጽእ ኮንካ ከኣ ናይ ግድን እሱታት ገለ ስለ ዘገድሰካ ከም መሳርሒ ሙዚቃ መሳርሒኻ እዩ ክትጥቀመሉ ከኣ ኣለካ ማለት እዩ። ሕጂ ካብ ከምኡ እዩ ዝብገስ ማለት እዩ። ክራር እውን ደራፋይ እንድሕር ኮይነስ ናይ ግድን ክራር ከኣ ክሃርም ክኽእል ኣለኒ። ጊታር ከኣ ክሃርም ኣለኒ። መጀመርያ ሕጂ ኣብ መድረኻት ድፍለጠላ ሕጂ ጊታሪስታ እየ ነይረ። ኣይደርፍን እውን ነይረ። ኣብ በዓል ተሰነይ ገለ ኣብ ዝነበርኩሉ ግዜ፣ ኣብ በዓል ኣቑርደት፣ ኣብ በዓል ከረን ዝነበርኩሉ ሲ ጊታር ጥራሕ እየ ዝጻወት ነይረ ማለት እዩ። ብዙሕ ዓድታት እየ ከይደ በዚ ኣጋጣሚ እዚ። ኣብ ጋሽ ባርካ ይኹን ዞባ ዓንሰባ ነይረ። ደሓር ናብዚ መጺአ። ሕጂ ብምሉኡ እቲ ጎተት ምስ ስነ ጥበብ ዝኸይድ ጎተትን ኣካይዳን እዩ ነይሩ ማለት እዩ። ሕጂ ኩሉ ግዜ ሕደማ ትሰርሕ ከለኻ እቲ ድምፃዊ ብከመይ ክደርፎ ኢኻ ትሓስብ መጀመርያ፣ ቅድሚ እቲ እውን፣ ቅድሚ ምዝያሙ ማለት እዩ። ሕጂ መንግስተኣብ ከምኡ ይብለኒ ከሎ እሱ እውን ብስሩዕ እውን ሰለስተ ደረጃ እውን ብዓረብ ይመሃር ነይሩ ሽዑ ግዜታት እውን ይዝክረኒ። ሕጂ መንግስተኣብ ከመይ ከደርፋ እዩ ትብል መጀመርያ እውን ድምፃዊ መሓመድ ወርዲ ብኡ ጀሚረ እያ እታ ሕደማ፣ ብዓረብ ዝደርፈ እሶም ኦኬ እቲ ቋንቋኦም እዩ ይመልክዎ። እንታይ ክገብር እዩ ሕጂ፣ መንግስቲ እንታይ ክገብር እዩ ሕቶ ነይራትኒ ብርእሰይ ማለት እዩ። ድሓን እዚኣ ፈትና ኢለዮ ሽዑ ምስ ሰራሓ ብጣዕሚ እቲ ዜማ እውን ሓደ ዘመናዊ ዜማ ምስ ገበረላ ብልክዕ ነቲ ሕደማ እውን ብፅቡቕ ኣድሚፅዋ ብፅቡቕ ደሪፍዋ ማለት ትብል። እቲ ዜማ እውን ፍሉይ ዜማ፣ ከምዚ ዘመናዊ ዜማ ስለ ዝገበረላ ብጣዕሚ ሕጉስ እየ። ምስ ሰማዕክዋ ሽዑ ተሓጒሰ እየ ኣስሚዑኒ። ኣነ ንምንግስ በዛ ግጥመይ ጥራይ ዘይኮንኩሲ መሰረቱ፣ ከም ሰብ ዘመስግኖ ዝፈትዎ ኣኽባሪ ሰብ ንዝነኣሰ ንዝዓበየ ከም መንግስ ካብ ኩሎም ስነ ጥበባውያን ሲ ኣይረኣኹን እንተበልኩ ኣይሓሰኹን። ምኽንያቱ መጀመርያ፣ ከም ደራፋይ ምስ ተፈልጠ ርእሱ የልዕል እዩ ዳርጋ ክትሪኦ ከለኻ ካልእ ሰብ። እዚ ግን ትሒቱ ምስ ዓበይቲ ደረፍቲ ይኹን ምስ ንኣሽቱ ደረፍቲ ይኹን ማዕረ ዝኾነ ኣረኣእያ ዘለዎ ኣኽብሮት ዘለዎ ሰብ እዩ። ስለዚ ኣነ፣ እዛ ንእሽተይ ነገር ግጥሚ ክሳይ ምግባረይ ምስኡ የሐጉሰኒ የኹርዓኒ ኸኣ። እዛ ኣልቡም ውህደትን ፍቕርን ብሄራት ሃገርና ትገልጽ ስራሕ እያ። ጻዕሩ ድማ ኣብ ዘፍረዮ ስራሕ ተዓዚብና ኢና። ነዚ ኣመልኪቱ እውን ነቲ ንሱ ዝፈለሞ ካልኦት ንኽኽተልዎ ንስነ ጥበበኛታት ዘቕረቦ መልእኽቲ ኣሎ። እወ ማለት ሲ፣ ኣነ ኩሉ ግዜ፣ ምስ ስነ ጥበባውያን ኣሕዋተይ ይፋቐር እየ፣ ይፋቶ እየ፣ ይከባበር እየ። ኩሉ ግዜ ንሰባት እንዳኽበርኩ እየ ዝኸይድ እየ ዝብል ማለት እዩ። ኩሉ ግዜ በቃ ከምዚ ክንፋቐር ክንክእል ኣለና። እዛ ኣልበም እዚኣ ሲ ውፅኢት ፍቕሪ እያ። ምኽንያቱ ምስቶም ብሄራት፣ ስኒት፣ ፍቕሪ፣ ዝኾነ ትሕትና ገለ ተዘይህልወኒ ነይሩስ ነዛ ኣልበም እዚኣስ ክውንና ኣይምኽኣልኩን ነይረ። ክገጥሙለይ ዝኽእሉ ሰባት ኣይምረኸብኩን ነይረ። ኣብ ገለገሊኡ እውን ዜማ ከይተረፈ ታሽሙ ገይሮምለይ እዮም ገለ ሰሪሖምለይ እዮም ገለ። ሕጂ ነቲ ሓፈሻዊ ንኣርቲስት ናይ ዓድና ማለት እዩ፣ እቲ ህርመታትና ክንጥቀመሉ ክንክእል ኣለና። ንምንታይ ኢና ናብ ናይ ባዕዲ ጥራይ ከድና ንሰርሕ? ባዕዲ እኮ ካባና ክወስድዎ ዝደልዩ ህርመታት፣ ቅኒታት ገለሲ ቁፅሪ የብሉን። ካባናሲ ንሕና እንተዘይተጠቒምናሉ እቲ ናትና ኸ ከመይ ኢሉ እዩ ክነብር? ከመይ ኢሉ እዩ ክቕፅል ዝኽእል? ናብ ወለዶን ገለንሲ ከመይ ገይሩ እዩ ታሽሙ ክገብረልና? ኣይከኣልን። ስለ ዝኾነ፣ ክንጥቀመሉ ክንክእል ኣለና። ሓደ ናይ ብሌን ደራፋይ ትግርኛ ክደርፍ ኣለዎ፣ ሳሆ ክደርፍ ኣለዎ። ሽዑ ለውጥታት እናመፀ ይኸይድ። ክስቶ ደረፋ እዚኣ ደረፋ ክንፅይፍ ንኽእል ኢና። ኣነ ሕጂ ኣብዛ ኣልበም ከይፀየፍኩ ደሪፈ እየ ክብል ኣይክእልን። ኣብ ገለገሊኡ ዝፀየፍክዎ ነገር ክህሉ ይኽእል እዩ። ኣብቲ ኣበሃህላ ይኹን፣ ዝኾነ ኣክሰንት ማለት እዩ። ብዙሕ ፃዕሪ ከዓ ኣሕሊፈ፣ ከም ዝበል እብሉኻ እሞ ነቲ ዝበሉኻ ክትብሎ ደይትኽእል። ድሕሪ ክንደይ ምልምማድ ገለ ግን ተምፅኦ እሞ በቃ ሕጂ ፅብቕቲ። ኣብቲ ስቱድዮ ከይተረፈ እየ ሒዘዮም ዝኸይድ ነይረ ነቶም ዝገጠሙለይ ሰባት፣ ዝዘየሙለይ ሰባት ሲ ከምቲ ደየለይ ኣድኪመዮም። በዚ ኣጋጣሚ እዚ ከዓ ኣዝየ ክመስግኖም እደሊ። ግን ስነ ጥበብ ሃገርና ኩሉ ግዜ እንዳዓንበበ እንድሕር ደኣ ክኸይድ ኮይኑ፣ እዚ ስራሕ እዚ ኣነ ኣይኮንኩን መጀመርያ ዝጅምሮ ዘለኹ። እዚ ስራሕ እዚ፣ ናይ ትሽዓተ እዮም ዘይደረፉ ክኾኑ ዝኽእሉ እምበር፣ እዞም ዓበይቲ ኣያታትና ናይ ብዙሕ ቋንቋታት ዝደርፉ ነይሮም እዮም። ብፍላይ ኣብ ሰውራ ኤርትራ ኣብ ዝነበረሉ ግዜ ብዙሓት ናይ ትግርኛ ኮይኖም ሲ፣ ብቋንቋ ራሻይዳ፣ ብቋንቋ ኩናማ፣ ብቋንቋ ትግረ ዝደርፉ ደረፍቲ ገለስ ነይሮም እዮም። ሕጂ፣ እዚ እውን ከምዚ ከይጠቐስክዎ ክሓልፍ ኣይደልን እየ ማለት እዩ። ከምዚ ኣነስ ብድሕሪኦም ስዒበ ዝኸይድ ዘለኹ፣ ወሪሰ ዝኸይድ ዘለኹ ክሳብ ዝኾንኩ፣ ዋላ እቲ ዳሕረዋይ ዝመጽእ ዘሎ ጀነሬሽን ናትና ካባና ክወርሶ ዘለዎ ነገራት ብዙሕ ክሳብ ዝኾነ፣ በቃ ከምዚ ምሽ ኣሎ፣ ከይደቀስና ሲ ክንሰርሓሉ ክንክእል ኣለና፣ ንህርመታትና ይኹን ንቕኒታትና ገለ ዝብል ማለት እዩ። ጽባቐ ኢራብ ንዒንተይ መዓስ የኽድነን ዓደይ። ኣብ መወዳእታ ኸኣ ነዚ ብሉጽ ስራሕ ከቕርብ ንዝሓገዝዎ ኩሎም ምስጋና ብምቕራብን ነዚ ብዙሕ ቀለማት ኣወሃሂዱ ዘቕርቦ ሙዚቃ ክትካፈሉ ብምዕዳም እዩ ተፋንዩና። ንኡስ መደብ ዳህሳስና ቀጺላ ተቐሪባ ዘላ። ናይ ሎሚ ዳህሳስና ብዛዕባ ኢሞጂ ገለ ክትብለና እያ። ናይ ጽሑፍ ቴክስት ወይ ድማ ናይ ጽሑፍ መልእኽቲ ኣብ እንጽሕፈሉ ስምዒታትና ክንገልጽ፣ ሰላም ክንብል፣ ቻው ክንብል፣ ሓዘንና ሓጎስና ክንገልጽ ኢሞጂ ንቐዲምና ካብ ብዙሕ ቃላት ሓንቲ ኢሞጂ ጌርና ቴክስት ንጽሕፍ ኢና። እዞም ኢሞጂ እዚኦም ክንደይ ዝኸውን ብዝሖም? እቶም ፍሉጣት ዝበሃሉ ኢሞጂ በዓል መን እዮም? ኣብ ኣየናይ ኩነታት ኢና ክንጥቀመሎም? ብሓባር ነተዓዘቦ። ናብ ኣርያም የማነ ከስክረኩም እየ።